that you arrive in a safe place, but you need to push forward to develop yourself and integrate more to the country where you are. You are out of your country, you left your family, your friends, so the only option is just move forward and you have to set a goal and go for it. My dream is to go directly to master's degree, but that's not how it turned out to be. My qualification from back home doesn't align with the UK requirements, and so I have to go back and do my undergraduate again. But it doesn't discourage me, but actually it motivated me more. I was like, "Okay, if that is the case, let's do it." As a refugee, I don't know how the system works, and the companies doesn't have the understanding that a refugee has full right to work in the UK. I actually trained well on how to write effective CV and cover letter and prepare also for telephone interview and also face-to-face assessment interviews. I choose National Grid because I can see on their website that they actually care about the development of their people. Bini is great. He's very hardworking and he likes to volunteer for tasks a lot. He's good to work with, he's dependable. I think Bini is a very good example of what a refugee could become, given the opportunity and their own determination to work hard as well. Refugees like everybody else. Refugees like anyone who wants to study and graduate and also wants to work and support the community that they are living. Right now, I am supporting the community that I am living because I am part of the country. I have a British passport, so I am part of it. And I want to say to the public, like, we are like everybody else, except we have been through a difficult life experience. But like everybody else, we want to work in a skilled work and give back to the community at the same time. ሰላም ሰላም፣ ሊያ ተስፋጽዮን ይበሃል፣ ተቐማጢት ዓዲ እንግሊዝ እየ። ሕጂ ድማ ምስ ፍናን ከም ሜንተር ኮይነ ንህዝበይን ንመንእሰያትን እቲ ዝግባእ ሓገዝ ብዘለኒ ዓቕሚ ግዜን ከበርክትን ዝጽዕት ዘለኹ ሰብ እየ። ምናልባት ፍናን እንታይ እያ ንዝበሃል ሕቶ፣ ፍናን ሓንቲ ካብተን ገበርቲ ሰናይ ትካላት ኣብ ዓዲ እንግሊዝ ዝተመዝገበት ኮይና፣ ንመንእሰያት ብሕልፊ ድማ ነዚ ሓድሽ ወለዶ ሕጂ ናብ ስደት ንዘመርሕ ዘሎ መንእሰይ እቲ ዝግባእ ሓበሬታ እንዳስነቐት ናብ ዕዉት ደረጃ ንኽበጽሕ መዳያት እተዳሉ ትካል እያ። እምበኣር ሕጂ ድማ ኣነ ንፍናን ወኪለ ተመክሮይ ከካፍል ኣብ ቅድሚኹም ተረኺበ ኣለኹ። እቲ ሒዘ መጺአ ዘለኹ ኣርእስቲ እንታይ እዩ? ኣብ ሓድሽ ዓዲ ምስ መጻና ወይ ድማ ናብ ስደት ምስ ኣምራሕና፣ ኣብ ናይ ስራሕ ዓለማት ክንዋፈር እንታይ ክንገብር ኣለና ወይ ከዓ ክንገብሮም ዝግባኣና ነገራት ከካፍል እየ መጺአ ዘለኹ። እዚ ክብል ከለኹ ግና ናይ ዓቕሚ ሰብ ወይ ድማ ናይ ሂውማን ሪሶርስስ በዓልቲ ሞያ ኣይኮንኩን። ኣብ ናይ ሪክሩትመንት ኤጀንሲ እውን ኣብ ከምኡ ኣይኮንኩን ዝነጥፍ ወይ ኣብኡ ኣይኮንኩን ዝሰርሕ። እንታይ ደኣ ናተይ ተመክሮ ንኸካፍል፣ ምናልባት ድማ ናይ ሓደ ሰብ ተመክሮ፣ ናይ ሓደ ሰብ ታሪኽ ክልውጥ ይኽእል እዩ ብምባል፣ ካብኡ ዝምባል ሓሳብ ነቒለ ኣብዚ ቅድሚኹም ቀሪበ ዘለኹ። ሕጂ ኣነ ኣብ ዩሮማኒ ትሬዲንግ ኢንስቲትዩት ዝበሃል ትካል ከም ክላይንት ሰርቪስስ ኤግዜኪቲቭ ኮይነ ይሰርሕ ኣለኹ። ምናልባት ቁሩብተይ ዓመታት ገይረ ኣለኹ ኣብ ዓዲ እንግሊዝ። ኣብ ዝተፈላለዩ ትካላት ብከምዚ ዓይነት ፖዚሽን ክሰርሕ ጸኒሐ፣ ሕጂ እውን ይሰርሕ ኣለኹ። ብኸመይ ረኺብክዮ፣ ብኸመይ ኣብዚ ደረጃ በጺሕኪ ንዝበሃል ሕቶ፣ ብዙሕ ከቢድ ኣይኮነን፣ ብዙሕ ከኣ ሕልኽላኻት ዘለዎ ኣይኮነን። እሱ እዩ እቲ ቀንዲ መዛረቢ ኮይኑ ዘሎ ሕጂ ማለት እዩ። ምኽንያቱ ሓድሽ ሰብ ኣብ ዝኾነ ዓዲ፣ ኣብ ዝኾነ ሓድሽ ዓዲ ክኸይድ ከሎ፣ እቲ ቀዳማይ ክገብሮ ዝኽእል ነገር፣ ዝደሊ ነገር እንታይ እዩ? ስራሕ ምርካብ ማለት እዩ። ብርግጽ ስርሑ ክኢሉ፣ ሰሪሑ፣ ርእሱ ክኢሉ፣ ንህዝቡን ቤተሰቡን ንክኸውን እዩ እቲ ቀንዲ ዕላማ ኩላና እንሓልፎ ነገር ማለት እዩ። እቲ ዝገርም ግን፣ መጀመርታ ዝኾነ ሰብ ክመጽእ ከሎ በጃኹም ስራሕ ድለዩለይ ገለ ዝበሃል ሕቶታት ኣለዎ ማለት እዩ። ኦኬ፣ እንታይ ዓይነት ስራሕ ኢኻ ክትሰርሕ ትደሊ ምስ ዝበሃል ግና፣ እዋ ደሓን ዝኾነ ጥራሕ፣ መውዓሊ ጥራሕ ይኹን እትብል ምላሽ ኢኻ ትረክብ ማለት እዩ። ሕጂ ክልተ ነገር ኣሎ ኣብዚ ክዛረቦ ደልየ ዘለኹ። ምናልባት ናይ ወረቐት ጸገም ሃሊካ ወይ ከዓኒ ኣይተረጋግአን ህይወትካ ናብራኻ ኮይኑ፣ ብዝኾነ ጥራሕ ወፂኻ ንኽትመጽእ፣ ነቲ ዓዲ ንኽትፈልጥ፣ ምስ ሰብ ክትተሓዋወስ፣ ቋንቋ ንኽትፈልጥ፣ ዓዲ መንገዲ ንኽትፈልጥ፣ ውዒልካ ንኽትመጽእ፣ ወይ ከዓኒ ቁሩብ ኣታዊ ዝርከበን ጀስት ንዓኻ፣ you know፣ ናይ ባስካ ናይ ኣውቶቡስካ ገለ ዘብጽሓ እንተኾይነን፣ ንኸምኡ እንተኾይኑ ዕላማኻ፣ እሱ ካልእ ኣርእስቲ ክኸውን ይኽእል እዩ። ብዛዕባኡ ክዛረብ ኣይክእልን እየ። ኣነ ግን ዝዛረብ ዘለኹ ሕጂ ዝተረጋግአ ህይወት ሃሊካ፣ ስቴብል ላይፍ ማለት እየ። ዕላማ ኣለካ፣ ኣብ ሓድሽ ዓዲ ብስራሕ ክትዓቢ፣ ብኣእምሮ ክትዓቢ፣ ብተመክሮ ክትዓቢ እንታይ ክትገብር ኣለካ? እቲ ቀዳማይ ክትገብሮ ዝግባኣካ ነገርሲ እንታይ እዩ? ከምዚ ኣቐዲመ ዝነገርኩኹም፣ እቲ ቀንዲ ዕላማ ናይ ፍናን ሓበሬታ ምስናቕ እዩ። ከምዚ 1 ፕላስ 1 ኢዝ ኢኳል ቱ 2 ፎርሙላ ኣይኮነን፣ ንምሃብ ኣይኮነን። እንታይ ደኣኒ ሓበሬታ። እቲ ቀንዲ ነገር ንሰብ ድማኒ፣ ነቲ መንገዱ ከቕንዓሉ ዝኽእል እቲ ቀዳማይ ነገር እንታይ፣ እቲ ቀዳማይ ስጉምቲ ሓበሬታ ምእካብ እዩ። ሓበሬታ ምስ ኣከብካ ሽዑ እቲ ናትካ ስጉምቲ ይቕጽል ማለት እዩ። ሕጂ መጀመርታ ክትገብሮ ዝግባኣካ፣ ኦኬ፣ ኣነ ሓዳሽ ሰብ እየ፣ ስራሕ ክሰርሕ ይደሊ ኣለኹ፣ ከምዚ ዝኣመሰለ ተመክሮ ኣለኒ፣ ከምዚ ዝኣመሰለ ናይ ትምህርቲ ደረጃ ኣለኒ። ስለዚ ነዚ ክልቲኤን ኣጣሚረ እንታይ ዓይነት ስራሕ ክሰርሕ ይኽእል እየ ኢልካ ዘሎካ ኣማራፅታት ዲስካቨር ክትገብር ኣለካ። መጀመርያ ኣፀሓሕፋ ሲቪኻ ምስቲ ዘለኻዮ ዓዲ ዝመሳሰል ክኸውን ኣለዎ። ብኸመይ ኣነ ከምዚ ገይረ ፈሊጠዮ? ኣቐዲሙ ዝጸንሐ ሰብ ስለ ዝሓበረኒ ማለት እዩ። ምኽንያቱ ኣነ ካብ ዓደይ ክመጽእ ከለኹ ናተይ ተመክሮ ኣሎ፣ ናይ ስራሕ ዝበጻሕኩሉ ደረጃ ኣሎ፣ ዝበጻሕኩሉ ናይ ትምህርቲ ደረጃ ኣሎ። ኣብዚ ዓዲ ምስ መጻኹ ግን እሱ የስራሐኒ ድዩ? ነዚ ሓበሬታ እዚ ከይፈለጥኩ ሱቕ ኢለ ናተይ ሲቪ እንተ ደኣ ዘርጊሐዮ፣ ምናልባት ኣብ ኢንተርቪው ይኹን ኣብ ሾርት ሊስት ንኽበጽሕ ዘለኒ ዓቕሚ ኣዝዩ ትሑት ይኸውን ማለት እዩ። ስለዚ ምስቲ ኣብቲ ዓዲ ዘሎ ሰብ ተወዳዲርካ ናብ ሓደ ደረጃ ንኽትበጽሕ እቲ ቀዳማይ ክትገብሮ ዝግባኣካ እምበኣር እቲ ናትካ ሲቪ ኣጸሓሕፋ ኣጸቢቕካ ምስ ናይቲ ዓዲ ስታንዳርድ ክትገብሮ ኣለካ ማለት እዩ። ካልእ እንታይ ክትገብር ትኽእል ኢኻ? ኣለዋ፣ ሎካል ቸርች ዜን ገለገለ ቻሪቲስ ኣለዋ። ነቲ ኢንተርቪው ቴክኒክስ ዝበሃል ኣብ ኢንተርቪው እንታይ ሕቶ ክመጽእ ይኽእል፣ ብኸመይ ክትምልሶ ትኽእል እንዳበላ እቲ ኣስተምህሮ ብነጻ ዝህብ ኣለዋ። ሕጂ ብዝተኻእለ መጠን ግዜኻ ሰዊእካሲ ነዚኣተን ክትረኽበን ክትክእል ኣለካ። ምክንያቱም ኣይርከብን እዩ። ሓደ ወዲ ዓዲ ወይ ከዓ ሓደ በዓል ሞያ በቲ ናይቲ ዓዲ ቋንቋ ኮፍ ኣቢሉ ከዘራርበካ እዚ ዓቢ ዕድል ገይረ እየ ዝሓስቦ። ምክንያቱም ንስኻ ኣይትፈልጥን ኢኻ። ኣብ ኢንተርቪው እንታይ ትሕተት፣ እንታይ ትምልስ ኣይትፈልጥን ኢኻ። ብዙሕ ግዜ ኣነ ንባዕለይ ዝጋገዮ ዝነበርኩ፣ ኣብ ኢንተርቪው መጀመርያ ክመጽእ ከለኹ ብዙሓት ዝውቱራት ዝኾና ሕቶታት ኣለዋ። ሕጂ ንዐኣን ኣየጽናዕክወንን ነይረ፣ ኣይፈለጥክወንን ነይረ። ደሓር ግን ኣብ ዝተደጋገመ ኢንተርቪውስ ምስ ሰማዕክወን፣ ኦኬ፣ እምበኣር ቅድሚ ሕጂ ነዛ ስራሕ እዚኣ ዘይረኸብክዋ ምናልባት ኣጸቢቐ ኣይመለስክወንን እዘን ሕቶ ብምባል ሓደ ምሳይ ዝሰርሕ ዝነበረ ሓላፊ ዝነበረ ጻዕዳ ኮፍ ኣቢለ ኣዛሪበዮ። እንታይ ዓይነት እተን ሕቶታት? ናትካ ድኽመትን ናትካ ብርትዐን ወይ ከዓ ናትካ ዊክነስ ኤንድ ስትሬንግት እንታይ እዩ ዝብላ ሕቶ እዚኤን መብዛሕትኡ ግዜ ኣብ ኢንተርቪው ንሰምዐን ሕቶ እየን። ሕጂ ንሕና ናትና ድሕረ ባይታ ኣለና፣ ኣተዓባብያ ኣለና። ሓደ ሰብ መጺኡ እንታይ እዩ ናትካ ዊክነስ ወይ ከዓ እንታይ ናትካ ድኽመት ክብለካ ከሎ፣ ዋ፣ እሞ ከዓ ክትቁጸረሉ እትደልዮ ስራሕ ኣቲኻስ ናትካ ድኻም ከመይ ጌርካ ክትዛረብ ትኽእል? ምክንያቱ ብከምኡ ኣይኮናን ንሕና ኣተሓሳስባና ነይሩ ቀደም። ኣብዛ ዓዲ ግን ብጣዕሚ ዝውቱር ሕቶ እዩ። ግድን ከዓ ክትምልሰን ኣለካ። ሕጂ ዋ ቀዳማይ ነገር ኣብ ኣእምሮካ ክመፅእ ዝኽእል እንታይ እዩ? ናተይ ዊክነስ እንተ ደኣ ነጊረዮ ሲ እዚኣስ ኣይበቕዕትን እያ ክብለኒ ስለ ዝኽእል፣ ኖ ኣነ ዊክነስ የብለይ ኢለ ኣብተን ናተይ ብርትዐ ጥራሕ ኣዘንቢለ መልሲ ይምልስ ማለት እዩ። እቲ ዝሓተካ ዘሎ ግን ፖይንት ይወስድ ኣሎ፣ ነጥብታት ወይ ከዓ ትዕዝብቲ ይወስድ ኣሎ ማለት እዩ። ስለዚ ነቲ ሓለቓ ኢለዮ፣ እዚአን ሕቶ እዚአን ሲ ከመይ ኢለ እየ ክምልሰን ዘለኒ ኢለ ሓቲተዮ ማለት እዩ። ብጣዕሚ ዝገርም እዩ። እንታይ ኢሉኒ? እቲ ናትኪ ዊክነስ ኣለሊኺ ናብ ብርትዐ ንኽትቅይርየን እቲ ትገብርዮ ዘለኺ ፃዕርታት ወይ ከዓ መንገድታት ንዕዐን ኢኺ ትዛረቢ። ንኣብነት ኣነ ኣብዛ ዓዲ ሓዳሽ እየ። ስለዚ እቲ ናተይ ቋንቋ ምልክ ናይ ቋንቋይ ምናልባት ኣፀቢቑ ከምቲ ናይዛ ዓዲ ኣይኮነን። ስለዚ ናተይ ዊክነስ እንታይ ኢለ ክገልፅ እኽእል? እንግሊሽ ናተይ ቀዳማይ ቋንቋ ኣይኮነን፣ ካልኣይ ቋንቋ እዩ። ስለዚ ናብ ኣፀቢቐ ንኽመልኮ ይፅዕት ኣለኹ ኢለ ምስ ዝዛረብ እቲ ሰብኣይ እቲ ወይ ከዓ እቲ ኢንተርቪው ዝገብረኒ እንታይ እዩ ዘስተፍል ማለት እዩ? ኦኬ፣ እቲ ናታ ድኽመት ኣለልያ፣ ነቲ ድኽመታ ግን ናብ ዓወት ንኽትቅይሮ እንታይ ዓይነት መስርሕ ትሰርሕ ኣላ ብምባል እዚ ናተይ መልሲ ብቁዕ ገይሩ ክወስዶ ይኽእል። ስለዚ ኩሉ ግዜ እንታይ ኢና ክንገብር ዘለና? ሓደ ኣብ ኢንተርቪው ክንበፅሕ ከለና ሓቂ ክንዛረብ ኣለና። ዘየለ ታሪክ ፈጢርና ድሕሪ ምዝካሩ ካብ እንስእን ወይ ከዓ ካብ ባእባእ ንብል እቲ ዝኾንና እዩ። ሕጂ ካልእ ሕቶ ድማ ብብዙሕ ብዙቱር ግዜ ዝሕተተልካ እንታይ እዩ? ኣብ ስራሕካ ገለ ብድሆ ዶ ወይ ከዓ ቻለንጅ ኣጋጢሙካ ነይሩ ዶ? ብኸመይ ከፈቲሕካዮ ትኽእል ዝብላ ሓቶታት ይሕተታ እየን። ሕጂ ብርግፅ እዩ ኣብ ስራሕ ዓለም ግድነት መዓልታዊ ዝኾነ ቻለንጅ ከጋጥመና ይኽእል እዩ። ኖ ኖ ኣየጋጥመንን፣ ኣነ በቃ ንፍዕቲ እየ፣ ስለዚ ቻለንጅ ዝበሃል ኣየጋጥመንን እዩ ኢልካ ምናልባት እሱ ክኸውን ይኽእል እዩ እቲ ሓቂ። ኣየጋጥመካን ክኸውን ይኽእል መዓልታዊ፣ ግና ብቐጥታ ከምኡ ኢልካ ክትምልስ ብቑዕ ኣይመስለንን። እንታይ ክትብል ኣለካ ግን? ብርግፅ እዩ ከምዚ ቻለንጅ ከጋጥመኒ ይኽእል እዩ። እንተዘይጋጥመኒ እውን ምናልባት እንተ ኣጋጢሙ ከምዚ ገይረ ክፈትሕ ይኽእል እየ። እቲ ዝገርመኩም እቲ ብዙሕ ዝዛረብ፣ እቲ ብዙሕ ኤክስፕላኔሽን ወይ ከዓ መግለፅታት ዝህብ ኣብ ኢንተርቪው ብዙሕ ግዜ ብቑዕ ኮይኑ ክርከብ ይኽእል እዩ። ምናልባት ኣብ ኢንተርቪው ካብ 20 30 ደቂቕ ንላዕሊ ግዜ ኣይተጥፍእን ኢኻ። እቲ ዝገርም ግና እዘን 20 30 ደቂቕ ኣይኮናን ነቲ ናትካ ኢንተርቪው ናትካ ብቕዓት ክውስናልካ ዝኽእላ። ምናልባት እተን ናይ መጀመርያ 5 6 ደቂቕ ክኾና ይኽእላ እየን። ስለዚ ብርግፅ ኣብ ቅድሚ ኢንተርቪው ክትቀርብ እንከለኻ እንታይ ክትገብር ኣለካ? እቲ ናትካ ተኣማንነት ወይ ከዓ ሰልፍ ኮንፊደንስ ንብሎ፣ እቲ ናትካ ሲቪ ኣፀቢቕካ ክተፅንዖ ወይ ከዓ ፅቡቅ ጌርካ መሊእካ ክትመፅእ ከም ዘለካ ንዑ ኢኻ ክተርኢ ዘለካ። እንስሳት ግን ብኸመይ ኢኻ ትፈልጦ? ከም ሓድሽ ኮይንካ ንኻልኦት ሰባት ብምሕታት፣ ከምዚ ኣቐዲመ ዝነገርኩኹም ወይ ከዓ ነፃ ናይ ኢንተርቪው ቴክኒክ ዝምህራ ትካላት ወይ ከዓ ቸርች ንዕአን ኮንታክት ጌርካ ኣብአን ከይድካ ነዚ ኮርሳት ምውሳድ ማለት እዩ። ሳልሳይ ድማ ኩሉ ግዜ ንሕና ኣብ ዓድና ክንመፅእ ከለና እንታይ እዩ ብዛዕባ ደሞዝ ገለ፣ በቃ ምሻሉ ክንዲዚ ደሞዝ ኢልካ ኣብቲ ኢንተርቪው ብዙሕ ግዜ ዘይምዝርራብ። ምክንያቱ ንሱ ንዓኻ ከም ንገንዘብ ኢልካ ኢኻ ትሰርሕ ዘለኻ ወይ ከዓ ነቲ ስራሕ ኣይኮንካን እንዳበለ ምናልባት እዚ ከም ሓደ ዊክነስ ክሕሰብ ይኽእል እዩ ማለት እዩ። ስለዚ እንታይ ክብል ደልየ ዘለኹ፣ ኩሉ ግዜ ኣብ ስራሕ ዓለም ክንዋፈር እንከለና፣ ወይ ምሻሉ ካብ ታሕቲ ክትጅምር ድማ የብልካን። ኩሉ ግዜ ደሓነይ በቃ ዝኾነ ስራሕ እሞ ክጅምር ሽዑኡ ደሓነይ እንዳዓበኹ ይኸይድ። ርግፅ እዩ ኩሉ ግዜ ሓደ ስቴፕ ሓደ ስጉምቲ ምስ ወሰድካ ኢኻ ካልኣይ ስጉምቲ ክትወስድ ትኽእል፣ ግን ንነፍስኻ ሊሚት ክትገብራ የብልካን። ኣነ ካልኣይ ዜጋ እንዴ፣ ኣነ ሓድሽ እንዴ፣ እንግሊሸይ ፅቡቅ ኣይኮነን ወይ ከዓ ርእሰ ተኣማንነተይ ናተይ ፅቡቅ ኣይኮነን እንዳበልና ንነፍስና ክነዋድቃ ንርከብ ኢና ብዙሕ ግዜ። ግን ክገርመኩም ከምኡ ኣይኮነን። ምክንያቱ ከምቲ ንስኻ ንነፍስኻ ኣብኡ ኬድካ ሴል ዝገበርካያ ይብሉ ብዙ ዓዲ ከም ዝሸጥካያ እዮም ንሳቶም ከዓ ዝገዝኡኻ ማለት እዩ። ስለዚ ንነፍስና ኣብ ላዕሊ ጌርና ካብ ዓቕምና ንላዕሊ ንኹን ዘይኮንኩ ዝብል ዘለኹ ግና ከም እንኽእል ኣሚንና ክንገብሮ ከም እንኽእል ኣሚንና ነፍስና ክነቕርባ ክንክእል ኣለና። ድሓር ኢኻ ሽዑ ትዕወት። ሕጂ ኣነ ከም ዝበልኩኹም ኣብዘን ውሕደታት ዓመታት ኣብ ዓዲ እንግሊዝ ካብ ዝመፅእ፣ ኣብ ድሓን ዝኾና ትካላት እየ ዝሰርሕ ማለት እዩ። ክመፅእ ከለኹ ግን ዋ ድሓን ሓዳሽ እንዲ ኣነ በቃ ድሓን ዋላ ብዝኾነ፣ ዋላ ኣብ ሪቴል ሾፕ ክሰርሕ ወይ ከዓኒ ኣብ ፋስት ፉድ ክሰርሕ ኢለ ንነፍሰይ ሊሚት ኣይገበርክዋን። ኣብዚኣ ግን ክትርድኡኒ ትኽእል ኣብ ሪቴል ወይ ከዓኒ ኣብ ፋስት ፉድ ምስራሕ ጌጋ እየ ኣይኮንኩን ድብል ዘለኹ። ግና ብኡ ክንውሰን የብልናን። መጀመርትናስ መጀመርያናስ እሱ ክኸውን የብሉን ኣባሃሊት እየ። እቲ እንደልዮ ነገር እንተሎ ንዕኡ ከመይ ጌርና ክንረኽቦ ንኽእል? ሓፀርቲ ኮርስ ብምውሳድ ድዩ? ኦንላይን ኮርስታት ነፃ ኣሎ። ንዕኡ እንዳፈተሽና ነብስና እንዳማዕበልና ኣብዛ ዓዲ ቁርብተይ ምስ ሰራሕካ 8 ሰዓት ምስ ሰራሕካ ብድሕሪኡ ሽዑ እንታይ ትገብር? ገዛኻ ኸይድካ ኦንላይን ኮርስስ ብምውሳድ ንነብስኻ ክተማዕብላ ትኽእል ኢኻ። ስለዚ ከምታ ኣቐዲመ ዝሓበርኩኹም ሓበሬታ እቲ ዝዓበየ ቱል ይኾነና ኣሎ ማለት እዩ። እቲ ሽዑኡ እቲ ዝኣክል ሓበሬታ ምስ ኣከብና ነቲ ናትና ዘለና ዓቕምን ክእለትን ኣለሊና መስርሕ ስራሕ ምንዳይ ይጅምር ማለት እዩ። ካልእ ድማ ብዙሕ ግዜ እንጋገዮ ጌጋታት እንታይ ኣሎ? እዚ ንደቂ ዓዲ ዝኸውን ስራሕ እዩ፣ እዚ ድማ ንሓበሻ ወይ ከዓኒ ንኻልእ ዜጋ ዝኸውን እዩ ስራሕ ኢልና ባዕልና መንገድታት ነውፃሉ ማለት እዩ። ኣብ ዝኾነ ናይ ስራሕ ምልክታ ምስ እንዕዘብ ግና ዜግነት ኣይጠቅስን እዩ። እንታይ ዳ እዩ ዝጠቅስ? ክእለትካን ዓቕምኻን ጥራሕ እዩ ዝጠቅስ። ስለዚ እቲ ዘለካ ዓቕሚ ኣለሊኻ ሽዑ ኢኻ ስራሕ ንምንዳይ ክትወዳደር ዘለካ ማለት እዩ። ስለዚ፣ ብዙሕ ግዜ እቲ መጀመርታ እንወስዶ ስጉምቲ ነቲ ዝቕፅል ህይወት ጉዕዞና ከፀብቐልና ይኽእል፣ ከበላሽወልና ይኽእል ማለት እዩ። ካብ ታሕቲ ስራሓት እንተ ደኣ ጀሚርና ድሓረ ኣብቲ እንደልዮ ስራሓት ንኽንረክብ እቲ ዘለና ዓቕሚ ኣዝዩ ይትሕት ማለት እዩ። ምክንያቱ እቲ ናትካ ናይ ስራሕ ሕሉፍ ተመክሮ ነዚ ንሕጂ ኣፕላይ ትገብሮ ዘለኻ ስራሕ ኣዝዩ ይውስኖ እዩ። ስለዚ እቲ ንእሽተይ ጌጋ እንጋገዮ ምናልባት ዓብዪ ዳሜጅ ከምፃልና ስለ ዝኽእል ኣፀቢቕና ነቲ ዳሜጅ ክነውሕዶ ኣለና ማለት እዩ። ብኸምኡ እየ ከዓ ሕጂ ኣብ ቅድሚኹም ተረኺበ ተመክሮ ከካፍል መፅእ ዘለኹ። ምክንያቱ እዘን ዝወሰድክወን ስጉምትታት ንዓይ የዐዊተናኒ ኣብዚ ደረጃ እዚአን ኣብፂሒናኒ ስለ ዝኾና ማለት እዩ። ኩሉ ድማ እቲ ዝገበርክዎ እዚ ዝሓበርኩኹም እዩ። ሓበሬታ ኣኪበ፣ ካባይ እቲ ዝግባእ ነገር ገይረ፣ ድሓር ከዓኒ ኦፍ ኮርስ ኣብ ቅድሚ ኢንተርቪው ምስ በፃሕካ ድማ እሱ ከዓ ከም ዝበልኩኹም ቴክኒካት እንዳፅናዕኹ፣ ብዛዕባ እቲ ትካላት ድማኒ ኣፀቢቕካ ሓበሬታ ምእካብ፣ ናብ ዝኾነ ስራሕ ክትከይድ ከለኻ፣ ናብቲ ኢንተርቪው ክትገብረሉ ትኸደሉ ዘለኻ ትካል ምስ ከድካ ብዛዕባ እቲ ትካል ኣፀቢቕካ ሓበሬታ ክትእክብ ኣለካ። መዓዝ ተመስሪቶም፣ እንታይ እዮም ዝሰርሑ ዘለዉ፣ ኣብ ምንታይ ይነጥፉ፣ ክንደይ ሰራሕተኛታት ኣለዎም፣ እቲ ዓመታዊ ተርኖቨር እንታይ እዩ ኢልካ እሱ ከዓኒ ኣፅኒዕካ ክትከይድ ኣለካ። ምክንያቱ ኢንተርቪው ኩሉ ግዜ እሱ ይሓተካ ንስኻ ትምልስ ኣይኮነን። ናይ ክልቴኻ ሕቶ ምምልላስ እዩ። ንስኻ እውን ክትሓትት ዕድል ክትወሃብ ኣለካ። ይህቡኻ እዮም ከዓ። ሕጂ ከይድካ ምስ ሓተትካ ሕቶ ኣለካ ድዩ ክትበሃል ከለኻ ኖ ሕቶ የብለይን ኢልካ እንተ ደኣ መሊስካ እንታይ ዘስምዕ፣ ብዙሕ ኢንተረስት ኣየርኣኻን ወይ ከዓ ክትፈልጥሲ ሃንቀውታ የብልካን ክብሉኻ ይኽእሉ እዮም። ስለዚ ብዝከኣል መጠን እንታይ እዩ ንስኻ እውን ክትሓትት ክትክእል ኣለካ። ከምቲ ኣስራሒ ክሓተኒ ይኽእል እዩ ዝብል ሕቶታት ተዳሊኻ ትኸይድ፣ ንስኻ ድማ ክሓተን ኣለኒ ኢልካ ትሓተን ሕቶታት ድማ ኣዳሊኻ ክትከይድ ኣለካ። ስለዚ ናይ ክልቴኻ ሕቶ መልስን ይድኣ እምበረ እሱ ይሓተካ ንስኻ ትምልስ ኣይኮነን። ሕጂ ንኣሽቱ ንኣሽቱ ዝመስላ ጌጋታት ንዓቢ ውሳኔ ስለ ዝውስና ኩሉ ግዜ ኣብ ከምዚ ተጠንቂቕና ክንከይድ ኣለና ይብል ማለት እዩ። ሶ፣ እዚኣ ሓፃር መልእኽቲ እያ። ምናልባት ግና ካልእ፣ ስፍሕ ዝበለ፣ ተመክሮ ዘለዎም፣ ዓቢ ተመክሮ ዘለዎም ወይ ከዓኒ፣ በዓል ሞያታት ከምቲ ኣቐዲመ ዝበልኩኹም ረኺብካ፣ ብዛዕባ ናይ ስራሕ ዕድል ንምርካብ እትገብሮ ፃዕርታት ብብዝሕ ስፍሕ ዝበለ ትምህርቲ ብምውሳድ ናብ ደረጃ ዓወት ክትበፅሕ ትኽእል ኢኻ ኢለ ስለ ዝሓሰብኩ እየ። ተስፋ ገብር እዘን ሓበሬታ እዚአን ጠቒመናኹም ክኾና። ስለዚ ንዝኾነ ነገር ድማኒ፣ ንፍናን ብኮንታክት ክትገብሩ ትኽእሉ ኢኹም። እቲ ዝግባእ ሓበሬታ ይኹን፣ እቲ ዝግባእ ኢንፎርሜሽናት ክንህብ ንኽእል ኢና። ስለዚ ፅኒልኩም ስለ ዝሰማዕኩምኒ የመስግነኩም። Thank you.